እዚ ሬድዮ ድምፂ ኣሜሪካ እዩ። ሬድዮ ድምፂ ኣሜሪካ ብ22 ብ25 ብ31 ሜትር ባንድ ከምኡውን ብናይል ሳት ኣብ ፌስቡክን ዩቲዩብን ምሸት ካብ ሰዓት 4 ክሳብ 4 ፈርቓን ወይ ከዓ ካብ 10 ክሳብ 10 ፈርቓን ይመሓላለፍ። ንሓን ድምፅኩም ክብራት ሰማዕትና ሎሚ ረቡዕ 30 ሰነ 2021 ወይ ከዓ 23 ሰነ 2013 ዓመተ ምህረት እዩ። ዜና ቀዲምና ድሕሪ ዜና ኣብ ኢትዮጵያ ብፍላይ ኣብ ክልል ትግራይ ዘሎ ኩነታት ብዝምልከት ኮንግረስ ኣሜሪካ ዘካየዶ ምስማዕ ቃለ ምስክርነትን ከምኡውን ተንተንቲ ዝሃቦትን ተናታትን ዝሓዙ ጸብጻባት ብሰዓብ ቀደም ክህልውና እዮም። መጀመርታ ግን ዜና ከነቐድም ኢና ካብ ተወልደ ገብርኤል። ከመይ ኣምሲኹም ዕለታዊ ዜና ካብ ሎሚ ንዳሓር ኣብ ክልል ትግራይ ንዝፍጠር ሽግር መንግስቲ ኢትዮጵያ ሓላፍነት ከም ዘይወስድ ኣፍሊጡ። ቀዳማይ ሚኒስትር ኣብይ ኣሕመድ መንግስቲ ንሰራዊቱ ካብ ትግራይ ዘውፅኣሉ ምክንያት ክገልጽ ከሎ ሚሳይላትን ካልኦት መሳርሒታትን ኣውፂናዮ ኢና ዘስጋኣና ነገር የለን ኣብዚ ከረምቲ እዚ ቀዳምነት ዝወሃቦ ተግባራት ኣለውና ድሕሪ ምባል ኣብ ቀጻሊ ኣብቲ ክልል ብዛዕባ ዝፍጠር ጉዳያት ተሓታቲ ህወሓት ምዃኑ ኣፍሊጡሎም። ህወሓት ብወገኑ ከም ኣድላይነቱ ናይ ምጥቃዕ ስጉምቲ ከም ዝወስድ ኣፍሊጡሎም። ብኣገልግሎት ዜና ሮይተርስ ተጠቕሰ ወሃቢ ቃሉ ጌታቸው ረዳ ነፍሲ ወከፍ ኢንች ግዝኣት ትግራይ ካብ ጸላኢ ክሳብ ዝጸሪ ሓይልታትና ናብ ደቡብን ምብራቕን ይዘምቱለዉ ኢሉ ንትግራይ ንምድሓን ናብ ኣስመራን ኣዲስ ኣበባን ምቕጻል ኣድላይ እንተኾይኑ እውን ክንገብሮ ኢና ኢሉ። ሰራዊት ምክልኻል ኢትዮጵያ ብወገኑ ኣብ ዝሃቦ መግለጺ ህወሓት ንሑመራን ራያን ወሲኽካ ብዝኾነ ኣንፈት ናይ ምንቅስቓስ ድልየት ኣለዎ እንተኾይኑ ዝኸፍአ ግብረ መልሲ ከም ዝጽበዮ ኣፍሊጡሎም። ምክትል ሚኒስትር ወፃኢ ኢትዮጵያ ኣምባሳደር ሬድዋን ሑሴን ብወገኑ ሰራዊት ኤርትራ ካብ ትግራይ ምውፅኡ ድሕሪ ምሕባር ይኹን እምበር ተመሊሱ ንኽመጽእ ህወሓት ይጋብ ዘሎ ዓለም ለኸ ማሕበረሰብ ድማ ነዚ ድልየት እዚ ደው ከብሎ ይግባእ ኢሉሎም። መንግስቲ ኢትዮጵያ ነቲ ን8 ኣዋርሕ ዘለቐ ውግእ ስዒቡ ባዕላዊ ምቁራጽ ተኽሲ ተግቢረ ኣለኹ ድሕሪ ምባሉን ተዋጋእቲ ህወሓት ኣብ ዝቕነዚ ንመቐለ ድሕሪ ምቁፅጻሮምን ኣባላት ቤት ምኽሪ ኣሜሪካ እቲ ኣዋጅ ምቁራጽ ተኽሲ ግዝያዊ እዩ፣ ኣብቲ ክልል ኣብ ልዕሊ ሚልዮናት ንዘንጸላለወ ሓደጋ ጥሜት ንምክልኻል ሓጋዚ ኣይኮነን ኢሎም የጠንቅቑለዉ። ነዚ ዝምልከት ድሕሪ ዜና ክህልወና እዩ። መንግስቲ ኢትዮጵያ ኣብ ልዕሊ ዕጡቓት ክልል ትግራይ ን8 ኣዋርሕ ዘካየዶ ወታደራዊ ወፍሪ ሃንደበት ጠጠው ድሕሪ ምባሉ ምስታ ክልል ርክባት ምግባር ኣጸጋሚ ኮይኑሎም። በቲ ሓደ ወገን እቲ ስምምዕ ምቁራጽ ተኽሲ ነቶም ጥሜት አንጽላልይዎም ዘሎ ኣማኢት ኣሽሓት ሰባት ረድኤት ብዘይ ዕንቅፋት ክበጽሖም ዝብል ትካላት ሰብኣዊ ረድኤት ተስፋ ገይረ ነይረን እየን። ወሃቢ ቃል ሕብረት ሃገራት ስቲፈን ዱጃሪክ ሳዕቤን ህጹጽ ስምምዕ ምቁራጽ ተኽሲ ንጹር ኣይኮነን ይብል። እቲ ምዕዳል ረድኤት ሽሑኳ ብሰንኪ ኩናት ክትዓናቐፍ እንተጸንሐ ንጸጥታ ኣብ ግምት ብምእታው ክንቅጽሎ መደብ ነይሩ እዩ ይብል ኣስዒቡ። ምስ ናይ ጸጥታ ብጾትናን ክኢላታት ሎጂስቲክስን ብምምኽኻር ናብ ትግራይ ቀረባት ዝኣትወሉ ምሕለፍታት ንደሊ ኣለና ዝበለ ዱጃሪክ ሕጂ ግን ብመሬትን ኣብ ርእሰ ከተማ ክልል ትግራይ መቐለ ዘሎ መዓርፎ ነፈርትን ተዓጽዩ ዘሎ ኢሎም። ኣህጉራዊ ኮሚቴ ቀይሕ መስቀል እውን ካብ መቐለ ወፃኢ ዘሎ ምንቅስቓሳቱ ንግዚኡ ደሪቱ ነቲ ኩነታት ብቐረባ ይከታተሎ ከም ዘሎ ኣፍሊጡሎም። ኣብቲ ክልል ዘሎ ኩነታት ተኣፋፊኡ መቐለ ግን ርግኣት ዘለዋ ትመስል ኢላ ኣብ ናይሮቢ ኮይና ምስቶም ኣብቲ ባይታ ዘለዉ ኣባላት ICRC ርክብ ከም ዘለዋ ትገልጽ ዞባዊ ወሃቢት ቃል ኣልዮና ሲነንኮም ኣብ መቐለ ድኳናት ተኸፊቶም ይረኣዩ እንተኾነ ናይ ኮሚኒኬሽን መርበባት ኮነ ኢንተርነት ዕጹው እዩ ዘሎ ትብል ኣስዒባ። ኣስታት 350,000 ተጋሩ ናብ ጥሜት ገጾም ይጽጉዑ ከም ዘለዉ ሕብረት ሃገራት ይገልጽ ኣሎ። በዓልቲ ስልጣን USAID ሳራ ቻርለስ ድማ ንኮንግረስ ቃለ ምስክርነት ክትህብ ከላ ነቲ ቁጽሪ ናብ 1 ሚልዮን ተጸጉዖም። ካብ መንጎ ኣብ ትግራይ ዝነብሩ 6 ሚልዮን ካብ 3.5 ክሳብ 4.5 ሚልዮን ዝኾኑ ህጹጽ ሰብኣዊ ረድኤት የድልዮም እዩ ዝበለት ሳራ ቻርለስ ካብ መንጎኦም ካብ 700,000 ክሳብ 900,000 ዝኾኑ ድሮ ኣብ ሕማቕ ኩነታት ኣለዉ ምዕዳል ረድኤት እንተዘይሕይልና ኣብ ኢትዮጵያ ኣብዚ ዓመት እዚ ሰፊሕ ጥሜት ክንርኢ ንኽእል ኢና ኢላ ኣላ። እዚ ድምፂ ኣሜሪካ እዩ ዋሽንግተን።
ፕሬዚደንት ባይደን ምስ ሸሞንተ ኣመሓደርቲ ምዕራባዊ ግዝኣታት ዩናይትድ ስቴትስ ብዛዕባ ምክልኻል ባርዕሓዊ በረኻ ክውሰድ ዘለዎ ምቅርራብ ዘትዩ እዚ ዝኸውን ዘሎ እተን ግዝኣታት ንሓያል ደርቂ ኣብ ምምካት ኣብ ዝዳለዋሉ ዘለዋ እዋን እዩ እቲ ርክብ ብፌደራል መንግስቲ ክግበር ዝግብኦ ምቅርራብን ባርዕሓዊ ከጋጥም ከሎ ክውሰድ ዝግብኦ ግብረ መልስን ምሕላው ህዝባዊ ድሕነትን ዝጠመተ እዩ ኢላ ወሃቢት ቃል ዋይት ሃውስ ጀን ፕሳኪ ኣብቲ ኣኼባ ዝተሳተፉ ገዛእቲ ካሊፎርኒያ፣ ኮሎራዶ፣ ኒው ሜክሲኮ፣ ነቫዳ፣ ኦሬገን፣ ዋሽንግተን፣ ዩታን ዋዮሚንግን እዮም ብርክት ዝበላ ግዝኣታት ዩናይትድ ስቴትስ ኣብዚ እዋን እዚ ከቢድ ደርቂ ይርእያ ከም ዘለዋ እዩ ዝግለጽ ዘሎ ጀርመን ኣብ ኣፍጋኒስታን ተሪፈሞ ዝነበሩ ወተሃደራታ ኩሎም ኣውፂኣቶም ድሕሪ ዳርጋ 20 ዓመት ኣብቲ ሃገር ኣዋፊራቶም ድሕሪ ምጽናሕ ዩናይትድ ስቴትስን ኔቶን እውን ክሳብ ዝመጽእ መስከረም 11 ሰራዊቶም ካብ ኣፍጋኒስታን ከውፁ መደብ ኣሎ ድሕሪ ብፕሬዚደንት ባይደን ዝተመሓላለፈ ትእዛዝ ጀርመን ካብ 2001 ጀሚራ 150,000 ወተሃደራታ ኣብ ኣፍጋኒስታን በብግዚኡ ኣገልጊሎም እዮም ትማሊ ዝወፁ ተሪፎም ዝነበሩ ግን 250 ጥራዮም ቻይና ኣብ ሆንግ ኮንግ ህፁፅነት ሰብኣዊ መሰላት ኣቂማ እዚ ዝኸውን ዘሎ ድሕርቲ ዝሓለፈ ዓመት ኣብታ ግዝኣት ተሪር ሕጊ ሃገራዊ ፀጥታ ምፅዓና እዩ እዚ ድማ ድሕርቲ ኣብ ሆንግ ኮንግ ዝለዓል ዝነበረ ሰፊሕ ኣድማ ሓሊፉ ድማ ጎንፃዊ ኣድማ ምዃኑ እዩ እቲ ህፁፅ ኣዋጅ ሕጊ ኣብ ሕብረተሰብ ሆንግ ኮንግ ናይ ፍርሒ ሃዋህው ከም ዝፈጠረን ናብቲ ኣብ ቻይና ዘሎ ዓይነት ድሩት ሰብኣዊ መሰላት ገፁ ክወስዳ ከም ዝኽእልን ተንተንቲ ዞባ ይሕብሩ ኣለዉ ኣብ መወዳእታ ኣብ ኣውስትራልያ ተወሳኺት ከተማ ብሰንኪ ኮሮና ቫይረስ ክትዕፆ ተገይሩ ሰበስልጣነታ ከተማ ድማ ምስ ፌደራል መንግስቲ ይሰሓሓቡ ኣለዉ ኣይናይ ክሊ ዕድመ እዩ ክታበት ኮቪድ ክረክብ ዘለዎ ኣብ ዝብል ካብ ትማሊ ኣትሒዛ ክትርገጥ ተወሲኑላ ዘሎ ከተማ ኣሊስ ስፕሪንግስ ትበሃል ሓደ ዝተታሕዘ ሰብ ኣብ መዓርፎ ነፈርቲ ንሰዓታት ድሕሪ ምጽንሑ እዩ ንሰለስተ መዓልታት ክትዕፆ ተወሲኑላ ዘሎ ሕጂ ኣብ ኣውስትራልያ ክዕፀዋ ተገይረን ዘለዋ ከተማታት 5 በፂሐን ኣለዋ ብኻል ወገን ክታበት ኣስትራዘኔካ ንትሕቲ 60 ዓመት ጥራይ ክወሃብ ሰበስልጣን ጥዕናታ ሃገር ወሲኖም ኣለዉ ቀዳማይ ሚኒስትር እታ ሃገር ግን እቲ ክታበት ንትሕቲ 40 ዓመት ጥራሕ ክወሃብ ኣለዎ ይብል ኣብ መንጎኦም ምሳሕሓብ ተፈጢሩሎም ኣብ ኢንዶኔዥያ ድማ እቲ ደልታ ዝበሃል ዓይነት ኮሮና ቫይረስ ነታ ሃገር ናብ ጥፍኣት ገፁ ይደፍኣሉ ኢሉ ቀይሕ መስቀል እታ ሃገር ሩስያ ድማ ሎሚ ኣብ ሓደ መዓልቲ ጥራሕ 669 ሞት መዝጊባ ኣላ ዛጊት ዝበዝሐ እዩ መጀመርያ ኣብ ህንዲ ዝተረኣየት ደልታ ሎሚ ኣብ 80 ሃገራት ከም ዝበፅሐ ይግለጽ ኣሎ በዚ መሰረት ድማ ውድብ ጥዕና ዓለም ወላ ዝተኸተቡ ሰባት ማስክ ክገብሩ እተሓሳስብ ኣሎ ዜና በዚ ፍጸም ነመስግነካ ተወልደን ዜና እዚ ሬድዮ ድምፂ ኣሜሪካ እዩ ኣብ ዜናና ከም ሰማዓኹምዎ ካብ ሕጂ ንድሓር ኣብ ክልል ትግራይ ንዝፍጠር ፀገም ሓላፍነት ከም ዘይወስድ መንግስቲ ኢትዮጵያ ገሊጹሎም ኣብቲ ክልል ዝነበረ ሰራዊቱ ጠቕሊሉ ብምውፃእ ኣብ ቀጻሊ ኣብቲ ክልል ንዝፍጠር ዝኾነ ዓይነት ኩነታት ተሓታታይ ህወሓት ይብሉሎም ሰራዊት ኤርትራ እውን ካብ ክልል ትግራይ ምውፅኡን ሚኒስትር ዴኤታ ጉዳያት ወፃኢ ኢትዮጵያ ኣምባሳደር ረድዋን ሑሴን ሓቢሮም ገለገለ ገበርቲ ሰናይ ትካላት ንህወሓት ኣጽዋር የቐብልዎም ምንባሮም ብምጥቃስ ምስ ትግራይ ዘዳወቡ ኩሎም ከባቢታት ምዕፃዎምን ልዑል ቁጥጥር ከም ዝግበረሎም እውን ተዛሪቦም ሓይሊ ምክልኻል ኢትዮጵያ ብወገኑ ሓይልታት ህወሓት ናብ ከባቢታት ሑመራን ራያን ናይ ምንቅስቓስ ተርእዮ እንተሃልዩ ዓጸፋዊ ምላሽ ከም ዝወስድ ኣፍሊጡሎም ክቡራ ሰማዕትና ዝርዝሩ ደንጉ ስለ ዝበፅሓና ጽባሕ ሙሉእ ዝርዝሩ ሒዝናልኩም ክንቀርብ ኢና እዚ ሬድዮ ድምፂ ኣሜሪካ እዩ ሰራዊት ህወሓት ኣብ ዝቐነዚ ንመቐለ ድሕሪ ምቁፅጻሮም መንግስቲ ኢትዮጵያ ነቲ 8 ዋርሕ ዝዘለቐስ ውግእ ስዒቡ በይናዊ ምቁራፅ ተኽሲ ተግቢር ኣለኹ ከም ዝበለ ዝዝከር እዩ ኣባላት ቤት ምክሪ ኣሜሪካ ኮንግረስ ግን እቲ ኣዋጅ ምቁራፅ ተኽሲ ግዝያዊ እዩ ኣብቲ ክልል ኣብ ልዕሊ ሚልዮናት ንዘንጸላለወ ሓደጋ ጥሜት ንምክልኻል ሓጋዚ ኣይኮነን ኢሎም የጠንቀቑ ኣለዉ መሳርሕትና ካትሪን ጂፕሰን ዘዳለወቶ ጸብጻብ በትረ ስልጣን ተርጉሙ ካቕርቦ እዩ ኣብ መንጎ ወተሃደራት ኢትዮጵያን ሰራዊት ህወሓትን ን8 ኣዋርሕ ዝዘለቐ ውግእ ንኸብቅዕ ባዕላዊ ምቁራፅ ተጻብኡ ከም ዝኣወጀ መንግስቲ ኢትዮጵያ ገሊጹ እዩ
ተሓጓስ ድማ ኣብ ጎደናታት መቐለ ተረኣዮም እዮም ኣብ ዋሽንግተን ዲሲ ግና ኣባላት ቤት ምኽሪ ዩናይትድ ስቴትስ መንግስቲ ኢትዮጵያ ዝጀመሩ ባዕላዊ ምቁራጽ ተጻብኦ ግዝያዊ እዩ ባህልቲ ኮይኖም ኣለዉ ኣባል ቤት ምኽሪ ዩናይትድ ስቴትስ ግሪጎሪ ሜክ ከምዚ ይብሉ I can only hope it opens the door to a peaceful resolution. However, I am hearing reports that the እቲ ተስፋ ዝገብሮ ተቐዳማይ ስጉምቲ ናብ ሰላማዊ ፍታሕ ከብጽሕ እዩ ዝብል እዩ እንተኾነ ሕወሓት ክሳብ ኤርትራ ክንግስግስ ንኽእል ኢና ከም ዝበሉ ሰሚዑ ኣለኹ እዚ ማለት እቲ ግጭት ሓደገኛ መኣዝን ይሕዝ ከም ዘሎ ንጹር ገይርዎ ኣሎ በሉ ንሶም ዝሓለፈ ቐነ ኣብ ዕዳጋ ትግራይ ደብዳብ ነፈርቲ ተፈጺሙ ልዕሊ 60 ሰባት ድሕሪ ምሟቶም ውግእ ገዲድዎ እዩ ኣብ ልዕሊ ህዝቢ ግፍዒ ጾታዊ ምግሳስ ፈጺሞም ረድኤት እኽሊ ንኸይሓልፍ ከልኪሎምን ንመጠነ ሰፊሕ ጥሜት ኣቃሊዖምን ኢሎም ተጋሩ ንወታደራት ኢትዮጵያን ኤርትራን ይኸስዎም ኣባል ቤት ምኽሪ ዩናይትድ ስቴትስ ሚካኤል ማክል ብወገኖም ከምዚ ይብሉ War crimes, crimes against humanity, and acts of genocide have been carried out against the Tigrayan people. ገበን ኩናት ገበን ኣንጻር ሰብኣውነት ተግባራት ምጽናት ዘርኢ ኣብ ልዕሊ ህዝቢ ትግራይ ተፈጺሙ እዩ ቀዳማይ ሚኒስትር ኣብይ ኣሕመድ ዝሓለፈ ቐነ ኣብ ትግራይ ጥሜት የለን ኢሎም እዮም እዚ ነቲ ኣብ ትግራይ ዝተኸሰተ ኣሰንባዲ ጥፍኣት ምኽሓድ እዩ በሉ ንሶም ብመሰረት ትካል ረድኤት ስግር ባሕሪ ዩናይትድ ስቴትስ ወይ ከዓ USAID ካብ 6 ሚልዮን ህዝቢ ትግራይ እቶም 4.5 ሚልዮን ንህጹጽ ሓገዝ ዝተቓልዑ ክኾኑ ከለዉ ኣስታት 900,000 ህዝቢ ድማ ኣብ ሓደገኛ ኩነታት ዝርከቡ እዮም ኣብ ትግራይ ዝተፈጸመ ጾታዊ ምግሳስ ቆጺርካ ዝውዳእ ኣይኮነን በለት በዓልቲ ስልጣን USAID ሳራ ቻርልስ ኣብ ቅድሚ ኣባላት ቤት ምኽሪ ኣሜሪካ ቀሪባ ምስክርነታ ክትብ ከላ ከምዚ ትብል ንሳ Perpetrators have targeted the wives of priests, abused women in front of their families, and used brutal violence against women. ገበነኛታት ንኣንስቲ ኣቕሽሽቲ ደፊሮም ንደቂ ኣንስትዮ ኣብ ቅድሚ ቤተሰበን ተጋሲሰምዎን ኣብ ልዕሊ ደቂ ኣንስትዮ ከቢድ ጭካነ ዝተሓወሱ ዓመፅ ፈጺሞም እዮም ቅድሚ ሎሚ ብግልፂ ከም ዝበልክዎ ርዝነት እቲ ዝተፈጸመ መግሃስቲ ኣብ ኣስታት 20 ዓመታት ዘበን ሰብኣዊ ኣገልግሎተይ ርአዮን ሰሚዐዮን ዘይፈልጥ ግፍዒ እዩ መንግስቲ ኢትዮጵያ እቲ ባዕላዊ ምቁራጽ ተጻብኦ ክሳብ እዋን ማሕረስ ዝውድኣሉ መስከረም ዝጸንሕ እዩ ይብል እዚ እዋን እዚ ዩናይትድ ስቴትስን ማሕበረሰብ ዓለምን ዕድል ዝረኽብሉ ግዜ ክኸውን እዩ ካብ ኣትላንቲክ ካውንስል ዝተባሃለ ትካል ካሜሮን ሃድሰን ከምዚ ይብል The first priority is to capitalize on this ceasefire to try to gain access to communities in need to stave off ኣብ እዋን ምቁራጽ ተጻብኦ እቲ ቀዲሙ ዝስራዕ ናብ ህዝቢ ንምብጻሕን ኣንጸላልዩ ንዘሎ ሓደጋ ጥሜት ካብ ልዕሊ ኣስታት ሚልዮን ህዝቢ ንምቕንጣጥ ምስራሕ እዩ እዚ እቲ ፈላማይ ዕዮ እዩ ከም ዝመስለኒ እቲ ካልኣይ ዕዮ ነቲ ምቁራጽ ተጻብኦ ዓቂብካን ትካላዊ ጌርካን ፖለቲካዊ ልዝብ ንክሳለጥ ባይታ ንምጥጣሕ ምጥቃም ክኸውን ኣሎ ዝብል እዩ በሉ ንሶም ኣባላት ቤት ምኽሪ ዩናይትድ ስቴትስ እንተኾኑ እቲ ዝተጠቕሰ ፖለቲካዊ ባይታ ክፍጠር እንተዘይክኢሉ ዘኽፍሎ ዋጋ ክባር ከም ዝኾነ እዮም ዝዛረቡ ግሪጎሪ ሜክስ ንሮበርት ጎደክ ካብ ሚኒስትሪ ወፃኢ ዩናይትድ ስቴትስ እዮም ዘቕረብዎ ሕቶን ዝረኸብዎ መልስን ብቕደም ሰዓብ ክነስምዐኩም ግሪጎሪ ሜክስ ክነቕድም or the side just trying to look at this as the next phase of a protracted conflict morphing into a civil war. እቶም ተዋጋእቲ ወገናት ነዚ ሓድሽ ምዕራፍ እዚ ከም ኣጋጣሚ ተጠቒሞም ናብ ዝተናውሐን ውግእ ሕድሕድን ንምእታው ድዮም ዝፍትኑ ዘለዉ ኢሎም ሓተቱ ሮበርት ጎደክ ዝሃብዎ መልሲ What we need is a permanent ceasefire, which all of the parties are committed to. The moment we still do not have እቲ ንሕና ንደልዮ ኩሎም ወገናት ዝኣምንሉን ዝተቐበልዎን ቋሚ ምቁራጽ ተጻብኦ እዩ ኣብዚ እዋን እዚ ግና ሕወሓትን ኤርትራን ንምቁራጽ ተጻብኦ ድልዋት እንተኾይኖም ዝረኸብናዮ መረጋገጺ ዛጊድ የለን ኢሎም መለሱ ሚኒስትሪ ወፃኢ ኣሜሪካ ነቲ ብመንግስቲ ኢትዮጵያ ኣብ ትግራይ ተፈጺሙ ዝበሃል ግፍዒ ይከታተሎ ከም ዘሎን ኣብ ትሕቲ ገበን ኩናት ዝካተት እንተኾይኑን ይምርምሮን ከም ዘሎ እቲ ሪፖርት ጠቒሙ ነመስግነካ በትረ ኮንግረስ ኣሜሪካ ጉዳይ ክልል ትግራይ ብዝምልከት ዘካየዶ ቃለ ምስክርነት ናይ ምስማዕ ከይዲ ኢና ክንከታተል ጸኒሕና እዚ ሬድዮ ድምፂ ኣሜሪካ እዩ ናብ ዝቕፅል ጸብጻብና ክንሓልፍ ኢና ፌደራላዊ መንግስቲ ኢትዮጵያ ንኩናት ትግራይ ኣመልኪቱ በይናዊ ስጉምቲ ምቁራጽ ተጻብኦታት ምውሳዱ ዝዝከር እዩ
ሬድዮ ድምፂ ኣሜሪካ ንተኽእሎታት ስዒቡ ክመጽእ ዝኽእል ምዕባለታት ኣመልኪቱ ምስ ተንተንቲ ፖለቲካ እቲ ከባቢ ቃለ ምልልስ ኣካይዱ ኣሎ። ትርጉም ናይቲ ተንተንቲ ፖለቲካ ኣብ ማእከል ዊልሰን ማርና ኦትዌይን ከምኡውን ተወላዲ ኬንያን ነባሪ ካናዳ ዝኾነ ኣሚን ሞዌዳው ይስዕብ። እዚ ቃለ ምልልስ እዚ ካብ ቪኦኤ ክፍሊ ዜና ጆሰፍመን ኦኒ ከምኡውን ካብ ቋንቋ ስዋሂሊ ኢድ ሊጎንጎ ዘካየድዎ እዩ። ኣብርሃም ተስፋልኡሉ ተርጉምዎ ምንያ ኣፈወርቂ ተቕርቦላ። ነዚ ቤናዊ ምቁራጽ ተጻብኦታት ዝደፍአ ምኽንያት እንታይ እዩ ትብላ ዝብል እዩ እትፈላማይ ንኦትዌይ ዘቐረበለን ሕቶ ከምዚ ክብላ ይምልሳ። Well, I think the problem for Ethiopia, they were caught by surprise by the Tigrayan counteroffensive. ከምዚ መስለኒ እቲ ብወገን ሓይልታት ምክልኻል ትግራይ ዝተፈነወ ግብረ መልሲ ንፌደራል ሰራዊት ልዕሊ ግምቱን ትፅቢቱን ስለ ዝነበረ ዳግም ክወዳደቡን ካልኣይ ክሓስቡን ግድን እዩ። ኣብ ባይታ ይሰዓሩ ከም ዝነበሩ ስለ ዘስተውዓሉ ምቁራጽ ተጻብኦታት ኣውጆም። እቲ ስዒቡ ዝመጽእ ሕቶ ግን ሓይልታት ትግራይ ደው ክብሉ ድዮም ዝብል እዩ ኢለን። ቀፂሉ ዝቐረበለን ሕቶ ከዓ ወሃቢት ቃል ሓይልታት ምክልኻል ትግራይ ኣድላይ እንተኾይኑን ሙሉእ መሬት ትግራይ ሓራ ክሳብ ዝኸውንን ክሳብ ኤርትራን ካልኦት ቦታታትን ከነጥቅዕ ድልዋት ኢና ኢሉ ኣብ ዝጠቐሰሉ ክንደይ ክወስድ ይኽእል ኢልክን ትግምታ እቲ ክሳብ ወርሒ መስከረም ተባሂሉ ዘሎ ቤናዊ ምቁራጽ ተጻብኦታት ከ ኣብቲ ገደብ ግዜ ዶ ክሕፀር ኢልክን ትሓስባ ዝብል እዩ። ኦትዌይ ነዚ ዝሃብኦ ምላሽ Unfortunately, I don't think we have seen the end of the fighting. There are a lot of questions. ሕማቕ ኣጋጣሚ ኮይኑ ናይ ግዜ ሰሌዳ መወዳእታ ዝኹናት እዚ ክንሪኦ ኣይንኽእልን ዘለና ብዙሕ ሕቶታት ኣሎ። ከም ዝመስለኒ ፌደራላዊ መንግስቲ ንምቁራጽ ተጻብኦታት ክጽውዕ እዩ። ሓይልታት ትግራይ ደው ክብሉ እዮም ዝብል ግምት ግን የብለይን ኢለን። ብወገን ኤርትራውን ከምኡ ብፍላይ ተጋሩ ናብ ግዝኣት ኤርትራ ዝኸዱ እንተኾይኖም ኢለን። እቲ ቀፂሉ ንኦትዌይ ዝቐረበለን ሕቶ እዚ ኩናት ንጎረባብቲ ሃገራትን እቲ ዞባን ከመይ ክጸልዩ ይኽእል ኢልክን ትግምታ ዝብል እዩ። ምላሸን ከዓ The worst implication is that here Ethiopia was a country that a couple of years ago really looked poised to put its past behind it. ቅድሚ 2 ዓመታት ኣቢሉ ሓድሽ ምዕራፍ ክትከፍት ትቀራረብ ዘላ ሃገር ኢሉ ሙሉ ዓለም ተተስፊዩላ ነይሩ። እቲ ዝሕዝን ግን እዛ ገና ኣብ ከቢድ ድኽነት ዘላ ሃገር ከምዚ ኢላ ናብ ዝኸፍአ ዓዘቕቲ ምሽማማ እዩ። በብበይኖም ጽቡቕ ምዕባልታትን ኣንፈታትን የለውን ማለት ኣይኮነን፣ ግን ኣብ ከቢድ ዓሌታዊ ጎንፂያ ተሸሚማ ዘላ። እዚ ኩናት እዚ ግን ኩሉ ናብ ባዶ እዩ ዝመልሶ። ኣብ ብሄራዊ ጎንፂ ጥሒላን ከላ ብቁጠባ ክትግስግስያ ኢልና ክንጽብቕ ኣይንኽእልን ኢለን። ቀፂሉ ንኦትዌይ ዝቐረበለን ሕቶ ሓይልታት ትግራይ ካብ ጎረባብቲ ሃገራት ድጋፍ ከም ዘለዎም ይጥቀስ እዩ። ሓደ ተመራማሪ እውን ካብ መንግስቲ ሱዳን ሓገዝ ከም ዘለዎም ገሊጹልና ነይሩ። ነዚ ርክብ ብኸመይ እዮም ክገብርዎ ክኢሎም ዝብል እዩ። ምላሸን ከዓ I have not seen any evidence that the Sudanese government is supporting them. Did Egypt support them? I doubt that that's the case. ሱዳን ንሓይልታት ትግራይ ትሕግዞም ከም ዘላ ዘመልክት ጭብጢ ክሳብ ሕጂ የለን። ግብፂ ክትሕግዞም ትኽእል እያ ዝብል ግምታት እውን ክህሉ ዝኽእል እኳ እንተኾነ ኣነ ግን ኣይመስለንን። ሱዳንን ግብፅን ግን እተን ቀዲመን ክጥቀሳ ዝኽእል ሃገራት እየን። እቲ ክዝከር ዘለዎ ግን ሓይልታት ትግራይ ነዚ ኩናት እዚ ንዓመታት ክዳለውሉ ምጽንሖም እዩ። ንመንግስቲ ይቆጻጸሩሉ ኣብ ዝነበሩ እዋን ትግራይ ኣካል ኢትዮጵያ እዮም ጸኒሖም። ኩነታት ተቐይሩ ኣብይ ኣሕመድ ናብ ስልጣን ካብ ዝመጸሉ እዋናት ሒዞም ግን ካልእ መንገዲ ኣብ ምፍታሽ ኣትዮም። ኣብ ሓይልታት ምክልኻል ኢትዮጵያ ብዙሓት ተጋሪኦም ነይሮም። ስለዚ ከዓ ካብቲ ኣብ ኢዶም ዝጸንሐ ኣጽዋር ናብ ትግራይ ኣግዒዞም ከም ዝኾኑ ርዱእ እዩ። ማዓስከራት ኣጽዋር ኣጥቂዖም መሳርያ ኩናት ሰሊቦም እውን ክኾኑ ይኽእሉ። እቲ ዘሎ ሕቶ ግን እቲ ኩናት እንተተናዊሑ ብዓይኒ ቀረባት ኣጽዋራት ውሕስነት ክህልዎም ይኽእል ዶ ዝብል ኢለን። ስዒቡ ዝቐረበለን ሕቶ ከዓ ኣሜሪካ ምስ ኢትዮጵያ ዘለዋ ዝምድና ኣብ ግምት ኣእቲና እንታይ ስጉምቲ ክትወስድ ትኽእል ዝብል እዩ። ምላሸን ከዓ Frankly, I don't think anything is going to have any practical effect. Yes, the US could try to punish Ethiopia. ሓቂ ንምዝራብ ኣሜሪካ ክትገብሮ ትኽእል ዘሎ ኣይመስለንን። ምናልባት ሓገዝ ደው ብምባል ክትቀጽዓ ትኽእል ትኸውን። እዚ ግን ነቲ ክውንነት ክቕይር ዝኽእል ኣይመስለንን። ሕጂ እቲ ወሳኒ ሓይሊ ምስ ትግራይ እዩ ዘሎ። ነቲ ኩናት ዘካይድዎ ዘለዉ ንሳቶም ስለ ዝኾኑ ኣሜሪካ ድማ ከተገድዶም ኣይትኽእልን እያ። መራሕቲ ንምቕጻዕ ሰብኣዊ ሓገዝ ምቁራጽ ከዓ ተመራጺ ይኮነን። ብዛዕባ ሰላም ምስባኽ ዝከኣል እኳ እንተኾነ ኣብ ባይታ ዝልውጦ ግን የለን ኢለን።
أطوي أمود أتاكتو سقوط دليا انتليو نزب الحتون ذهبوا ملاش. I think the longer the fighting goes on, the more likely that there is be some intervention from the outside to support the Tigrayans just to weaken Ethiopia. أتوقينات بزتنا وحمتن نايكالو أتحيلتات متتاو كعب مخانو رديو إذا خاطر دماميرون إثيوبيا زداخميو مس قدب هداسي تتحاحيزو كخيد زصن حقجت أبت زوبالهم مس ممصا زناب قدب هداسي خالعي غزي كتمل انتجمرت قبصن سودانن سق إلى كريانين سلازي أبتوقينات مئتاون زي ترفيو كساب حجيجن أبتوقينات إيد كم زلون زملاخت شبطية باللين كبلا مليسن كافنو قانقا سواهيلي ريدي دمصا أمريكا إيد ليغونغو مستولى دي كينيان نبار كندان زخونو أمين ميويداون نبيناوي وساني مقرات تزاوتات منغس إثيوبيا أملكيتو كالم للس غيرون يريوم اتم تنتاني منغس إثيوبيا حيلتات تግራይን ፍልልያቶም አጽቢቦም ንዝስዕብ ደም ፍሳስ ከወግዱ ጸዊዖም እትንኮ ፍታሕ ፖለቲካዊ ምዃኑ ዝሓበሩ ሚዊዳዊ ኢትዮጵያ ከም ሕብርተ ሃገር ክትቅጽል እንተኮይና እቶም ተቐናቐንቲ ሓይልታት ፍልልያቶም አጽቢቦም ብሓደ ክሰርሑ ምስ ዝጅምሩ ጥራይ ምዃኑ አስሚሮም ትግራይ ንርእሰ ውሳኔ ክትቃለስ ክውን ከምዘይ መስልን ከምዘይ ድግፍዎን እውን ጠቂሶም ነይሮም ፌደራል መንግስት ኢትዮጵያ ንዝወሰዶ በይናዊ ስጉምቲ ምቁራጽ ተጻብኦታት ድሕሪ ምን አድማ እትውሳኔ ንዘተ መንገዲ ዝኸፍት ምዃኑ ሓቢሮም ማሕበረሰብ ዓለም ነቲ ሽግር ኣብ ምፍታሕ ክዋሳ ድማ ጸዊዖም ወዘለኹም ካብዚ ካብ ዋሽንግተን ዲሲ ዝፍነ ዘሎ ሬድዮ ድምፂ ኣሜሪካ እዩ ናብቲ ናይ መወዳእታ ጸብጻብና ክንሓልፍ ከለና ካብ ክልል ትግራይ ግዚያዊ ምምሕዳር ዝቐረበሉ ሕቶ ሰሚዑ መንግስቲ ኢትዮጵያ በይናዊ ብዘይገለ ቅድመ ኩነት ምቁራጽ ተጻብኦ ምግባሩ ኣብ ዝሓለፈ ሶኒ ንምንጭታት ሓበሬታታት ኢትዮጵያ ጠቂሶም ዝተፈላለዩ ማዕከናት ዜና ዓለም ምጽብጻቦም ዝፍለጥ እዩ ሓይልታት ሕወሓት መቐለ ምእታዎም ንሮይተርስ ድምፂ ወያነን ጠቂሶም ዝሓበሩ ጸብጻባት እውን ነይሮም እዮም ነዞም ኩሎም ሪፖርትታት ብምርኣይ ኣብቲ ባይታ ዘሎ ሓቂ ብግልጽ ንምርዳእ ካብ ኩሎም ወገናት ንዝተዋሃበ ምላሽ ንምድህሳስ መሳርሕትና ኣሉላ ከበደ መሳበ ኣብ ኢትዮጵያ ኣዲስ ኣበባ ዘሎ ሪፖርተርና እስክንድር ፍሬው ብስልኪ ቃለ መጠይቅ ኣካይዱ ነይሩ ሳራ ፍስሓዬ ተርጉማ ከተቕርቦ እያ ካብ ዝተፈላለዩ ማዕከናት ሓበሬታ ዝወፁ ብዙሓት ሓበሬታታት ኮይኖም ካብቲ ቀንዲ ማእከል እቲ ኩነት ግን ዝተቆራረፁ ሓበሬታታት ኢና ንሰምዕ ዘለና እሞ መንግስቲ ካብ ዝኣወጆ በይናዊ ምቁራጽ ተጻብኦ ወጻኢ ዝተዋህበ ተወሳኺ መብርህ እንተሎ ክብል ኣሉላ ንእስክንድር ብዘቕረበሉ ሕቶ እዩ እቲ ዘተጀሚሮሞ ኣብዚ ሰዓት ካብ መልሲ ሕቶታት ይበዝሑ ኣለው ካብ ኩሎም ወገናት ብፍላይ ድማ ካብ መንግስቲ ኢትዮጵያን ኤርትራን ዝተዋህበ ዝርዝር ሓበሬታ የለን ይብል እስክንድር ከምቲ ዝፍለጥ ሓይልታት ሕወሓት መቐለ ምእታዎም ዝገልጽ ጸብጻባት ክቃልሑ ቀንዮም እዮም ወሃብ ቃል ሕወሓት ኣቶ ጌታቸው ረዳ እውን ሮይተርስ ሰራዊቶም ንከተማ መቐለ ሙሉእ ብምሉእ ምቆፅጻሩን ሕድሕድ መሬትና ካብ ጸላኢ ናጻ ስጋብ ትወፅእ እውን ሰራዊትና ጉዕዞ ክቕጽል እዩ ምባሎም ዝፍለጥ እዩ ክብል ዘቱ ይቕጽል የኢትዮጵያ መንግስት ተኩስ አቁም የተናጠል ተኩስ አቁም ማለት ነው ማወጁን የገለጸውን በትናንትናው ዕለት ነበር አሉላ አንተም ቀደም ሲል እንደጠቆምከው መንግስቲ ኢትዮጵያውን በይናዊ ምቁራጽ ተጻብኦ ከም ዝገበረ ዝሓበረ ኮይኑ ምክንያቱ እውን ሓረስታይ ሕርሽኡ ሃዲኡ ክውግንን ሓገዛት ረድኤት ካብ ወተሃደራዊ ዓንቀፍቀፋት ነጻ ኮይኑ ክባጻሕ መገዲ ሰላም ዝመርጹ ኣባላት ሓይልታት ሕወሓት ናብ መገዲ ሰላም ንኽጽንበሩ ክሕግዝ ተባሂሉ ስጋብ ዝናይ ሕርሻ እዋን ዝውዳእ ዝጸንሕ መንግስቲ በይናዊ ምቁራጽ ተጻብኦ ምእዋጁ ዝሕብር እዩ ብመራኸብቲ ሓፋሽ ክግለጽ ዝቐኒ እዚ ምቁራጽ ተጻብኦ ክግበር ድማ ግዝያዊ ምምሕዳር ትግራይ ላዕለዋይ ኣመራርሓ ዶክተር ኣብርሃም በላይ ኣብ ዝሓለፈ ሰሙን ሕቶ ምቕራቦም እዮም ተዛሪቦም ከምኡ እውን ብተመሳሳሊ ወሃቢ ቃል ሓይሊ ምክልኻል ኢትዮጵያ ኮሎኔል ጌትነት ኣዳነ ንመራኸብቲ ማዕከናት ውሽጢ ዓዲ ኣብ ዝሃብዎ መምርሂ ንኸይዲ መረጻ ተባሂሉ ብዙሕ ቁጥሪ ዝነበሮ ሰራዊት ካብ ትግራይ ምውፅኡ ሓቢሮም ነይሮም ኢሉ እስክንድር እንደሚታወቀው ሰሞኑን ሀገራዊ ምርጫ ነበር ከዚህ ጋር ተያይዞ ከውጭም ከውስጥም የደህንነት ስጋት ስለነበር ሰራዊታችን በመንግስት ውሳኔና ትዕዛዝ ሰራዊት ከምቲ ዝፍለጥ ኣብ ዝቕነ መረጻ አካይድና ኢና ምዃኑ እውን ካብ ደገን ውሽጥን ክገጥም ይኽእል እዩ ዝብል ጸጥታዊ ስጋት ስለ ዝነበረ ብናይ መንግስቲ ትዕዛዝ ኣብ ትግራይ ተዋፊሩ ዝነበረ ልዑል ቁፅሪ ዝነበረ ሰራዊትና ናብ ዝተፈላለዩ ክፋላት ሃገርና ክዋፍር ተገይሩ እዩ መዚ ተወሳኺ ምኽንያት ድማ ነቲ ዝመጽእ ክረምቲ ሓረስታይ ትግራይ ሃዋህውቲ ኩናት ከይረበሾ ስራሕቲ ሕርሽኡ ከሳልጥ ተባሂሉ ኣብተን በዝሒ ህዝቢ ዝርከበለን ቀንዲ መሰረተ ልምዓት ዝርከቡለንን መስመራትን ዝሕሉ ኣብ እንደርታን ከባቢያን ጥራሕ እዩ ዝተረፈ ሓይሊ ነይሩ
ከቆዶ በዓትታትን ገደላትን ክሕባእ ዝጸንሐን ኣጽዋሩ ደርቢዩ ኣብ ገዛ ተሓቢኡ ዝጸንሐን ምልሻ ህዝቢ እናገደደ መገድታት ምዕጻውን ተዓዊተ እናበለ ክዘልልን ይርአ ኣሎ እዮም ዝበሉ። እዚ መግለጺ ኣብ ዝሓለፈ ሰሙን ከም ዝወፀን ሃገራዊ መረጻ ኢትዮጵያ ድማ ብኣቆጻጽራ ኢትዮጵያ ሰነ 14 ምንባሩ ዝገለጸ እስክንድር እቶም ወፂኦም ዝተባህሉ ወተሃደራት ድሕሪ መረጻ እዩ ንመረጻ ተባሂሉ እንተወፂኦም መዓስን ከመይን ዝብል ዝተዋህበ መልሲ የለን ይብል። ቅደም ሰዓብ እቶም መዓልትታት እውን ዘርእዮ እዚ እዩ ኢሉ ብዘይካ ነቲ ትማሊ ሮይተርስን ካልኦትን ዘውፅዎ መግለጺ ካብ ሕወሓት ዝተሰምዐ ነገር ደሎ ክብል አሉላ ንዝሓተቶ ሕቶ እስክንድር ከምዚ ይብል። ሮይተርስ አቶ ጌታቸው ረዳን በመጥቀስ ያወጣው አለ አስፈላጊ ከሆነ ወደ አማራ ክልል እንደዚሁም ኤርትራ ጭምር ካብቲ አቶ ጌታቸው ረዳ ኢሎምዎ ክብል ሮይተርስ ዘውፅኦ ጸብጻብ ተወሳኺ ኣድላይ እንተኾይኑ ስጋብ ክልል ኣምሓራን ኤርትራን ብምኻድ ጸላእትና ክነሳድዶም ኢና ክብሉ ገሊጾም ምባሉ ስዒቡ ፓርቲ ብልጽግና ክልል ኣምሓራ ኣብ ዘውፅኦ መግለጺ ድማ ህዝቢ ኣምሓራ ብግብረ ሽበራውያን ሕሳብ ክወራረድ ኣይፈቅድን ኢሉ እዩ። ወልቃይት፣ ጸገዴ፣ ጸለምትን ራያን ብመስዋዕቶም ናጽነቶም ዘኽበሩ ናይ ኣምሓራ መሬት ምዃኖም ደጊምና ንፍልጥ ክብል እቲ መግለጺ ሓተቱ ከም ዝቐጽል እየ ዝተዓዘብኩ ይብል። ሰራዊት ኤርትራ ድማ ዝተዋፈር ኩሉ ልኡኽቶ ዛዚመ እየ ሓይልታተይ ናብ ዛላምበሳን ባድመን ስሒበ ኣለኹ ምባሉ ዝሕብር ሓበሬታ ረኺብካ ኣለኻ እሞ እስኪ ብዛዕባኡ ንገረና ብመዳይ መንግስቲ ኤርትራ ካብቲ ንሰምዑ ዘለና ብተወሳኺ ዘሎ ሓሳብ እንታይ እዩ ክብል አሉላ ንዝተወከሰ ሕቶ እስክንድር የኤርትራ ወታደሮች የሚመለከት ይወጣ ያለው መረጃ ይህም ኤርትራ ንሰይ ስንል ይህ እቲ ሓደ ዝተረኽበ ሓበሬታ ብዛዕባ ሰራዊት ኤርትራ ዝምልከት እዩ። ኤርትራን ፕሬስ ዝተባህለ እቲ ኩነታት ካብ ዝጅመር ጀሚሩ ብተደጋጋሚ ዝጽሕፍ እዩ። ትማሊ ከም ዘውፅኦ ሓበሬታ እንተኾይኑ ሓይልታት ኤርትራ ሙሉእ ብሙሉእ ካብ ትግራይ ወፂኡ ኣብ ዶብ ኣብ ከባብታት ባድመን ዛላምበሳን ከም ዝዓረደ እዩ ሓቢሩ። እዚ እዩ ብመዳይ ኤርትራ ዝረኸብክዎ ሓበሬታ ክብል ዘተኦም ዛዚሞም። እዚ ሬድዮ ድምፂ ኣሜሪካ እዩ። ሬድዮ ድምፂ ኣሜሪካ ብ22 ብ25 ብ31 ሜትር ባንድ ከምኡውን ብናይልሳት ኣብ ፌስቡክን ዩቲዩብን ምሸት ካብ ሰዓት 4 ክሳብ 4 ፈርቓን ወይ ከዓ ካብ 10 ክሳብ 10 ፈርቓን ይመሓላለፍ። لحن دمتم كبرى سمعتنا لومي ربع 3 سنة 2021 ويكا 23 سنة 2010 عام تمرتيم زينا قدمنا دحر زينا أبي إثيوبيا بفلاي أب كل التجراي زلوا خناتات بزملكت كونغرس أمريكا زكايدو مسمعك على مسكرنتن كامون تنتن تذهبوتن تناثاتن زحازو صبصبات بسعب قدم كله نائم مجمرتا قد زينا خنا قدمنا كابتول ولا جبريل كما يمسخهم إلى توزينا كابد لومين دحر أب كلل تجراي نزفتر شجر منجسي إثيوبيا حلفنت كم زي وسد أفليتهم قدماي منستر أبي أحمد منجستي نسراويتو كاب تجراي زوج قالو مخنيات كجلس كله ميسايلاتن كالوت مسارحتاتن أو سينا يينا زسقانا نجر يلن أبزي كرمت زيك قدامنت زوهابو تكبرات اللونا دحر مبال أبقصالي أبتخلل بزعبا زفتر قدات تحتاتي حوحات مخانو أفليت اللون حوحات بوغنو كم أدلاينتو ناي متكع سقمتي كم زوسد أفليت اللون بأقل قلو زينا رويترز تتقصي وهابو قالو جيتاتشو ردا نفس وكف إنش جزءات تقراي كابز ألاقي كساب تسأري حيلتاتنا نابو دبوبون مبراقن إزومت اللويلون نتقراي نمدحان ناب أسمران عدي سببان مقصال أدلاي انتو خوينوون كن قبرو إنايلون سراويت مكلخال إثيوبيا بوغنو أبزهابو مغلسي ህወሓት ንሑመራን ራያን ወሲኽካ ብዝኾነ ኣንፈት ናይ ምንቅስቓስ ድልየት ኣለዎ እንተኾይኑ ዝኸፍአ ግብረ መልሲ ከም ዝጽበዮ ኣፍሊጡሎም። ምክትል ሚኒስትር ወፃኢ ኢትዮጵያ ኣምባሳደር ሬድዋን ሁሴን ብወገኑ ሰራዊት ኤርትራ ካብ ትግራይ ምውፅኡ ድሕሪ ምሕባር ይኹን እምበር ተመሊሱ